ዕዙዝ ሰላምታና ተቐበሉ። ናይዚ ዩቲዩብ ቻናል ተዓዘብትና ከመይ ትጸንሑ? ነዚ እዋን ዘደለናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ሰበር ዜና ኣለና። ኣብ ደቡብ ኣሜሪካ ዞባ እቲ ዝተሰግአ ነገር ኮይኑ ኣሎ። ትራምፕ ዝተጸበይዎ ኣሜሪካ እውን ዝሓሰበቶ ዘይኮነስ ዝተገላበጠ እዩ ኮይኑ ዘሎ። እዚ ማለት ድማ ናይ ኣሜሪካ ፕሬዚዳንት ዶናልድ ትራምፕ ብዝሃብዎ ቀጥታዊ ትእዛዝ ማዱሮ ኣብ ቁጽጽር ውዒሎም ቬንዙዌላ ሓራ ወፂኣ እኳ እንተተባሃለ፣ ነገር ግና ሕጂ ኣብ ዘሎ ኩነታት ኣሜሪካ ዝተጸበየቶ ሓድሽ ምምሕዳር ክትክእ ከይከኣለት ተሪፋ ኣላ። ሓደ ናይ ቬንዙዌላ ላዕለዋይ ወታደራዊ ኣዛዚ ሰራዊቶም ኣስዒቦም ምስ ናይ ኣሜሪካ ሰራዊት ብቐጥታ ውግእ ምጅማሮም ኣዊጆም ኣለዉ። ኣብቲ ከባቢ ዝርከቡ ካሊእ ገዚፍ ናይ ጋንግስተር ጉጅለታት ድማ ንመንግስቲ ማዱሮ ይኹን ንኣሜሪካ ከም ዝቃወሙ ብምግላጽ፣ ንሱ እውን ንዋና ከተማ ካርካስ ንምቁጽጻር ይዋጋእ ከም ዘሎ ተነጊሩ። ብኻሊእ ወገን ብፍሉይ ኩነታት ዝስልጥኑ ናይ ኩባ ፍሉይ ሓይልታት ሰርጎም ናብ ናይ ቬንዙዌላ ዋና ከተማ ካርካስ ምእታው ይስማዕ ኣሎ። እታ ከተማ ኣብ ሓደገኛ ጭንቀት እያ ትርከብ። በዞም ኣርባዕተ ሓይልታት ተወጢራ ንዘላ ቬንዙዌላ ብዝምልከት ሰሜን ኮርያ ድሕሪ ነዊሕ ስቕታ ኪም ጆንግ ኡን ብዛዕባ ቬንዙዌላ መግለጺ ሂቦም ኣለዉ። ብኻሊእ ወገን ፑቲን እውን ሓድሽ ካርድ መዚዞም ኣለዉ። ትራምፕ ድማ ከምኡ ናይ ቬንዙዌላ ጉዳይ ከይወድኡ ጉዳዮም ናብ ግሪንላንድ ኣዚሮም ኣለዉ። ነዚኦም ዝምልከት ሓደሽቲ ሓበሬታታት ብዝርዝር ከካፍለኩም እየ። ምሳና ጽንሑ። ኣሜሪካ ኣብሶሉት ሪዞልቭ ብዝብል ስያመ ዝጸውዐቶ ፍሉይ ኦፕሬሽን ኣካይዳ። ማዱሮ ካብ ስልጣን እኳ እንተወረደቶም፣ ኣብ ምድሪ ቬንዙዌላ ዝተፈጠረ ናይ ስልጣን ክፍተታት ግና ነታ ሃገር ናብ ኲናት የእትዋ ከም ዘሎ ተሰሚዑ። ምድሪ ቬንዙዌላ ኣሜሪካ ዝተጸበየቶ ይኹን ትራምፕ ዝተመነይዎ ኮይኑ ኣይመስልን። ኣሜሪካ እትደልዮ ናይ መሰጋገሪ መንግስቲ ኣየጣየሸትን። ብኣንጻሩ ሓደሽቲ ወታደራት ጉጅለታት እናመጹ እዮም። ኣብ ጽርግያታት ጋንግስተራትን ናይ ወጻኢ ሓይልታትን ፍሉይ ኮማንዶታትን ኣብ ጽርግያ ካርካሳ ኣብ ልዑል ርሕራሕ ኣትዮም ይርከቡ። ካብ ደቓይቕ ቅድሚ ሕጂ ናይ ሰሜን ኮርያ መራሒ ኪም ጆንግ ኡን ዝሃብዎ መጠንቀቕታ፣ ኢለን ማስክ ኣብ ቬንዙዌላ ዝኸፈቶ ሓድሽ ናይ ዲጂታል ዘመተ፣ ከምኡውን ሩስያ ዝመዘዘቶም ሓድሽ ናይ ኢኮኖሚ ካርድታት ንኹነታት ብዝበለጸ ኣሕለኽሊኽዎ ኣሎ። ናብ ካርካሳ ክንከይድ ማዱሮ ክተሓዙ ከለዉ ብዙሓት ዝተጸበይዎ ሰራዊት ኢዱ ክህብ እዩ ዝብል ነይሩ። ኣብዚ ሕጂ ሰዓት ግና ብኣንጻሩ ቁጽሮም ቀሊል ዘይበሃሉ ኣባላት ሰራዊት ምስ ናይ ኣሜሪካ ሰራዊት ንምውጋእ ድልዋት ኮይኖም ምንቅስቓስ ይገብሩ ከም ዘለዉ ሮይተርስ ካብ ቬንዙዌላ ጸብጺቡ። ናይ ቬንዙዌላ ምክልኻል ሚኒስተር ናይ ሰራዊት ኣዛዚ ጀነራል ቭላድሚር ፓድሮን ሎፔዝ ኣሜሪካ ዝቐረበቶም ኢድኩም ሃቡና ናብ እትደልይዎ ቦታ ክትሰደኩም ትኽእሉ ኢኹም ዝብል ሕቶ ብወግዓዊ ሎሚ ለይቲ ምንጻጎም ገሊጾም። ካብ ሒደት ሰዓታት ቅድሚ ሕጂ ኣብ ብሄራዊ ቴሌቪዥን ቀሪቦም ኣብ ዝገበርዎ ዘረባ ጀነራል ፓድሪን ሎፔዝ ሓድሽ ኣዋጅ ወሲኾም ኣዊጆም። ፕሬዚዳንት ማዱሮ ብጸላእትና ተታሒዞም ተወሲዶም ኣለዉ። ፕሬዚዳንት ኣብ ምሕረዮት ተታሒዞም ኣለዉ። እዚ ማለት ግና ቬንዙዌላ ወዲቓ ማለት ኣይኮነትን። ሕገ መንግስቲ ንምድሓን ክብል ካብዚ ሰዓት ጀሚሩ ስልጣን ብሄራዊ ድሕነትን ወታደራዊ ቤት ምኽሪ ተረኺቡ ኣሎ። ንኣሜሪካ ባምቡላታት ተቃወምቲ ስልጣናት እነርክበላ ሃገር የብልናን። ናይ ቬንዙዌላ ጦር ክሳብ መወዳእታ ነጥቢ ደም ምስ ኣሜሪካ ይዋጋእ ክብሉ ሓድሽ ኲናት ኣዊጆም ኣለዉ። እዚ ንዋይት ሃውስ ዓብዪ ርእሲ ሕማም እዩ። ጀነራል ናይታ ተኣማኒት ሪፐብሊካን ጋርድ ኣዛዚ ብምዃኖም ቁልፊ ዝኾነ ወታደራዊ መዓስከራት ከምኡውን ናይ ጦር መሳርሕታት ቦታታት ተቆጻጺሮም ይርከቡ። ኣሜሪካ ሕጂ ዘለዎ ኣማራጺ ምስ ጀነራል ናይታ ከተማ ኲናት ምክያድ ይመስል። ኲናት ብወታደራት ጥራይ ዝተወሰነ ኣይኮነን። ኣብ ላቲን ኣሜሪካ እቲ ዝዓበየ ሓደገኛ ብጭካንነቱ ዝፍለጥ ትረንዲ ኣረጓ ዝተባህለ ናይ ባንዴራታት ጉጅለ ዝተፈጠረ ክፍተት ተጠቒሙ ሰርጎ ናብ ቬንዙዌላ ብምእታው ንካርካስ ይቆጻጸር ኣሎ። ኢንሳይት ክራይምን ናይቲ ካብ ጋዜጠኛታትን ከም ዘረጋግጽዎ፣ እዚ ጉጅለ ናይ ፖሊስ ጣብያታት ጥርሖም ምዃኖም ንርእዩ ከበድቲ መሳርሕታትን መተረየስን ኣርቤጅን ሓዊሱ ይሰርቕ ምህላው ተገሊጹ። ፔታሪ ኣብ ዓለም ካብ ዘለዉ ገዘፍቲ ናይ ድኻታት መንደር ሓደ ዝኾነ ፔታሪ ሕጂ በዚ ጉጅለ ሙሉእ ቁጽጽር ወዲቑ ኣሎ። ሓደጉ እዞም ባንዴራታት ንማዱሮ ይኹን ንኣሜሪካ ተኣማንነት የብሎምን። ዝደልይዎ ህውከትን ምዝራፍን እዩ። ናይ ኣሜሪካ ወታደራት ናይ ፔታሪ ንምእታውን ክፍተት ከለዉ ከቢድ ተኹሲ ከም ዝተኸፈተሎምን ሲኤንኤን ጸብጺቡ። እዚ ናይ ከተማ ውግእ ናይ ኣሜሪካ ቅልጡፍ ዓወት የደናጉ ይርከብ። ኲናት ኣብ መሬት ጥራይ ዘይኮነስ ኣብ ኣየር፣ ኣብ ኢንተርኔት እውን ይካየድ ኣሎ። ናይ ቴክኖሎጂ ንጉስ ዝበሃል ኤለን ማስክ ብቐጥታ ኣብ ጉዳይ ቬንዙዌላ ኢዱ ኣእትዩ ኣሎ። ብሉምበርግስ ካብ ሰዓታት ቅድሚ ሕጂ ብዝጸብጸቦ ጀነራል ፓድሪን ሎፔዝ ናይታ ሃገር ኢንተርኔት ሚድያ ኣቋሪጽዎ ኣሎ። ኤለን ማስክ ድማ ቅልጡፍ ምላሽ ሂቡ ኣሎ። ንሳቶም ኢንተርኔት እንተተዓጸወ እኳ ናይ ቬንዙዌላ ህዝቢ ኣይጭቆንን፣ ነጻ ኢንተርኔት እንሆ ንዓኹም ብምባል ንመላእ ህዝቢ ቬንዙዌላ ስታርሊንክን ብምጥቃም ነጻ ኢንተርኔት ከፊቱሎም ኣሎ። ናይ ቬንዙዌላ ህዝቢ ኣብ ጸልማት ኣይቐርብን፣ ስታርሊንክን ኣብ ቬንዙዌላ ነጻ ክኸውን ገይረ ኣለኹ። ብመንግስቲ እንተተዓጸወኩም ፍሪ ዋይፋይ መሊእኹም ክተብርሁ ከለኹም ቀጥታ ኢንተርኔት ትረኽቡ ኢኹም፣ ኣይትፍርሑ ኢልዎ ኣሎ። ኤለን ማስክ ናይ ጀነራል ፕሮፓጋንዳ ኣይሸፈንኩምን፣ ኣሜሪካ ትመጽኣላ ኢሎምዎ ኣሎ። ትራምፕ ነዚ ናይ ኤለን ማስክ ስጉምቲ ብወግዓዊ ኣድኒቖምዎ ኣለዉ። ቴክኖሎጂ ንኣምባገንነት የንቀጥቅጦም እዩ፣ ኤለን ማስክ ነመስግን ኢሎም ትራምፕ። ኣሜሪካ ዘካየደቶ ኦፕሬሽን ሕጂ ናብ ዘይተጸበየ ኣንፈት ይኸይድ ምህላው ተኸቲሉ ነዊሕ ሰዓታት ስቕታ ዝመረጸት ሰሜን ኮርያ ስቕታ ኣሲራ ዝርርብ ገይራ ኣላ። ካብ ደቓይቓት ቅድሚ ሕጂ ናይ ሰሜን ኮርያ ብሄራዊ ዜና ኣገልግሎት ናይ ሰሜን ኮርያ ኩለንተናዊ መራሕቲ ኪም ጆንግ ኡን መልእኽቲ ኣመሓላሊፎም። ኪም ጆንግ ኡን እዚ ብኣሜሪካ ዝተፈጸመ ናይ ሉዓላዊት ሃገር መራሒ ጨውያ እያ ናይ ኲናት ኣዋጅ እዩ። ዋሽንግተን ነዚ ዕብዳን ብፍጥነት እንተዘይቋሪጻቶ ናይ ኒውክሌር ቁልፍታት ንምጽቃጥ ድልዋት ኢና ኢሎም። ኣሜሪካ ሎሚ ኣብ ካርካስ ዝገበረቶ ነገር ጽባሕ ኣብ ሰሜን ኮርያ ንምድጋም ከም እትሓስብ ንፈልጥ ኢና ኢሎም። ሩስያ ድማ ሓድሽ ካርድ መይዛ መጺኣ ኣላ። ፕሬዚዳንት ፑቲን ካብ ወተደራዊ ንላዕሊ ሕጋዊ ኢኮኖሚካዊ ኲናት መሪጾም ኣለዉ። ታስ ዝተባህለ ናይ ሩስያ ገዚፍ መራኸቢ ብዙሃን ካብ ሰዓታት ቅድሚ ሕጂ ከም ጸብጸቦ ሩስያ ንኣሜሪካ ፍርዲ ቤትን ንዓለም ለኻዊ ናይ ግልግል ዳኝነትን ህጹጽ መጠንቀቕታ ልኢኻ ኣላ። እቲ ጭብጢ ናይ ቬንዙዌላ መንግስቲ ካብ ሩስያ ንዝወሰዶ ልቓሕ መተሓሓዚ ዝገብሮ ኣብ ኣሜሪካ ዝርከብ ገዚፍ ናይ ነዳዲ መጻረዩ ኩባንያ ዝኾነ ስቲጎ እዩ ብምባል ምዃኑ ሓቢሮም። ናይ ሩስያ መረጋገጺ ደኣ እንታይ እዩ? ማዱሮ ካብ ዝወደቑ ንደሓር ነቲ ልቓሕ ንሩስያ ዝኸፍል መንግስቲ የለን። ስለዚ ብውዕል መሰረት ኣብ ኣሜሪካ ዝርከብ ስቲጎ ዝተባህለ ኩባንያ ናይ ሩስያ ንብረት ይኸውን ማለት እዩ ኢላ። እዚ ማለት ኣሜሪካ ኣብ ግዝኣታ ዘሎ ናይ ነዳዲ መጻረዪ ንሩስያ ናይ ምርካብ ወይ ዓለም ለኻዊ ሕጊ ንምጥሓስ ቅልውላው ውሽጢ ኣትያ ኣላ ማለት እዩ። ካሊእ ከቢድ ፈተና ድማ ኩባንያ ናይ ኩባ ጸሊም ዕርብ ወይ ብላክ ዋስፕ ዝበሃሉ ሓደገኛ ናይ ስለልቲ ሓይልታት እዮም። ናይ ሰለልቲ ምንጭታት ብምጥቃስ መራኸቢ ብዙሃን ከም ጸብጸብዎ ናይ ኩባ ፍሉያት ሓይልታት ብሚስጥር ሙሉእ ብሙሉእ ናብ ካርካስ ሰርጎም ኣትዮም ኣለዉ። ተልእኾኦም ድማ ማዱሮ ንምድሓን ጥራይ ዘይኮነስ ኣብ ቬንዙዌላ ዋና ከተማ ካርካስ ዝርከቡ ናይ ኩባ ናይ ስለላ መርበብ ሓበሬታታት ናይ ሰለልቲ ዝርዝራት ስማትን ሚስጥራትን ሰነዳትን ኣቃጺሎም ንምጥፋእ ምዃኖም ተነጊሩ። ትራምፕ ኣብ ቬንዙዌላ ዝጀመርዎ ጸወታ መወዳእታ ከይረኸበ ብኻሊእ ወገን ናይ ዴንማርክ ግዝኣታት ዝኾነት ግሪንላንድ ብዛዕባ ምጥቕላል ምግዛእን ይዛረቡ ኣለዉ። ናይ ዴንማርክ ቀዳማይ ሚኒስተር ብዝርጉ ትራምፕ ብዝበልዎ ብጣዕሚ ምቑጥዐን ኣይሓባን። ዶናልድ ትራምፕ ብዛዕባ ግሪንላንድ ምዝራብ ምፍርራሕን እውን ደው ከብሉ ሓይተን። ናይ ዴንማርክ ቀዳማይ ሚኒስተር ሜቴ ፍሬድሪክሰን ዩናይትድ ስቴትስ ንግሪንላንድ ንምግዛእ ዘለዋ ድሌት ምዝራብ ፍጹም ትርጉም ዘይብሉ እዩ ኢለን። ትራምፕ ግሪንላንድ ዘለዋ ስትራቴጂካዊ ኣቀማምጣ ናይ ማዕድን ሃፍትን ብምጥቃም ምስ ኣሜሪካ ክትሕወስ ከም ዘለዋ ብተደጋጋሚ ክዛረቡ ምጽንሖም ይፍለጥ። ትራምፕ ነዚ ጉዳይ ገዲፎም ኣብ ቬንዙዌላ ዘለዋ ጸገም ክፈትሑ ከም ዘለዎም ዝመኸሩ ተንታኒ ኣለዉ። ጀነራላት ሰራዊት ምክልኻል ኢትዮጵያ ንከተማ ዓሰብ ከም ኣካል ኢትዮጵያ ዘርኢ ሓድሽ ካርታ ኣፍሊጦም ኣለዉ። እዚ ብወገን መንግስቲ ኤርትራ ወይ ሻዕብያ ከም ምግሃስ ሉዓላውነት ዝተቖጸረ ምንቅስቓስ ኣብ መንጎ ክልቲኤን ሃገራት ዘሎ ወጥሪ ዘጋድድ ኮይኑ ተረኺቡ ኣሎ። ኣዛዚ ኮማንዶ ኣየር ወለድን ሌተናል ጀነራል ሸምበዴታ ኣብ ወታደራዊ መዓስከር ብላታ ተረኺቦም ንሓድሽ ሰልጠንቲ ኣብ ዝመረቕሉ እዋን ብዛዕባ እቲ ሓድሽ ካርታ ወታደራዊ ድልውነትን ገሊጾም ነይሮም። እቲ ዘገርም ነገር ግና ንብልጽግና ወይ መንግስቲ ኢትዮጵያ ክንመውት ኢና እናበሉ ንወታደራቶም ዘሰልፉ ጀነራል ወታደራቶም ክቖስሉን ክሞቱን ከለዉ ሬስኦም እኳ ከልዕሉ ከም ዘይገብሩ ብምጥቃስ ብዙሓት ይነቕፍዎም ኣለዉ። እዚ በብግዜኡ ዝምረቑ ዘለዉ ኣሽሓት ወታደራት መወዳእትኦም እንታይ ይኸውን? እቶም ቅድሚ ሕጂ ዝተመረቑ ኣበይ ኣተዉ? ዝብሉ ሕቶታት እውን ይለዓሉ ኣለዉ። ብተወሳኺ ኣዛዚ እዚ ምብራቕ ጀነራል መሓመድ ተሰማ ብወገኖም ዓሰብ ናይ ኤርትራ ኣይነበረትን፣ ናይ ወሎ እያ ነይራ ብምባል ተዛሪቦም ኣለዉ። ንሶም ወሲኾም ብጉልበት ዝተወሰደ ብጉልበት ይምለስ፣ 130 ኪሎ ሜትር ህዝቢ ሒዝና ካብ 60 ኪሎ ሜትር ዘይበልጽ ናይ ባሕሪ ኣፍ ደገ ስኢንና፣ ሙቱ እንተተባሂልና ዝኾነ ዋጋ ዝኸፍል ስራሕ ክንሰርሕ ኢና ብምባል ናይ ኲናት ጻውዒት ዝመስል ዘረባ ኣስሚዖም ኣለዉ። እዚ ብወገን ኢትዮጵያ ዝቐርብ ዘሎ ናይ ቀይሕ ባሕሪ ናይ ምርካብ ድሌትን ተኸታሊ ምፍኽኻርን ናይ ኢትዮጵያ ምስ ጎረባብቲ ዘለዋ ርክብ ዝያዳ የበላሽዎ ከም ዘሎ ይገልጽ። ብዙሓት ተዓዘብቲ መንግስቲ ኢትዮጵያ ካብ ፈኸራ ወጻኢ ኣብ መሬት ዘምጽኦ ለውጢ ከም ዘየለ ብምጥቃስ፣ እዚ ናይ ካርታ ፕሮፓጋንዳ ንውሽጣዊ ፖለቲካዊ ጸገማትን መሸፈኒ ዝጥቀመሉ ዘለዉ ሜላታት ምዃኑ ይገልጽ። ይኹን እምበር፣ እዚ ኣካይዳ እዚ ንኢትዮጵያ ከም ወራሪት ሃገር ክትቑጸር ይገብራ ኣሎ። ትማሊ ምሸት ኣብ ትግራይ ክልል ዓፋር መበገሲ ዝገበረ ኣብ ዝተፈላለያ ከተማታት ክልል ትግራይ ድማ ሓያል ንዝረት ዘስዐበ ምንቅጥቃጥ መሬት ከም ዘጋጠመ ተፈሊጡ። ትካል ቮልካኖ ዲስከቨሪ ከም ዝሓበሮ፣ እቲ ምንቅጥቃጥ መሬት ኣብ ሬክተር ስኬል 4.8 ዝተለክዐ ኮይኑ፣ ልክዕ ምሸት ሰዓት 5 ከባቢ እዩ ኣጋጢሙ። መበገሲኡ እቲ ምንቅጥቃጥ ኣብ ክልል ዓፋር ኮይኑ፣ ካብ ከተማ ዓዲግራት ብወገን ደቡብ ኣስታት 90 ኪሎ ሜትር ርሒቑ ከም ዝርከብ ተገሊጹ ኣሎ። እቲ ሓያል ንዝረት ኣብ ርእሰ መዲና ክልል ትግራይ ከተማ መቐለ ሓዊሱ ኣብ ከተማታት ዓዲግራት፣ ኣኽሱም፣ ሽረ እንዳስላሰ፣ ማይጨው፣ ውቕሮ፣ ዓዲ ጉደም፣ ዕዳጋ ሓሙስ፣ ዓድዋን ብርቱዕን ኮይኑ ከም ዝተሰምዐ ነበርቲ ገሊጾም እዮም። እቲ ምንቅጥቃጥ ኣብ ኣካል ሰብ ይኹን ንብረት ዝወረዶ ጉድኣት ብዝምልከት ግና ክሳብ ሕጂ ዝተፈለጠ ነገር የለን። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።